ከመይ ትኾኑ ተኸታተልቲ ሲነማ ሰመረ? ኣብዚ ሎሚ ዕለት ንሰማእታትና ዝተወፈየት መዓልቲ እንሆ መልእኽቶም ንስማዕ። መልእኽቲ ካብ መንበር ሰማእታት ኤርትራ። ከመይ ኣለኹም ደቂ መስርዕና? ከመይ ኣለኹም ደቂ ጋንታና? ደቂ ሓይልና፣ ደቂ በጠሎኒና። ሳሕል ዝተሳሕሉ እምባታት ጸናዕቲ፣ ንሞት ዝመለኽኩም ኣብ ጸላም በዓቲ። ኣለኹም ዶ ደቂ ሳዋ ብዓባያ፣ ጣሻ ጀጋኑ ምስ ጽሩይ ማያ፣ ዛሪባ መላምል ዓጊፋ ሰረታ፣ ፍቕሪ ተሓቁን ፍቕሪ ናይ መሰታ። እስከ ገለ በሉ ደቂ ዙርና፣ ውቅያኖስ ኣፍሊሕኩም ትሰርሑ ደበና። ሽታኹም ሽታ ሃገር፣ ጽንዓትኩም ኪነ ጠፈር፣ ተቐበሉ መልእኽቲ ካብ ብጾትኩም ሰማእቲ። ካብቲ ምዉቕ ሰፈር ዕርድታት ዘኢትነገር፣ ካብዚ ካብ ፊደል ፐ ዕርዲ ደንደን፣ ካብ ቮሊቦል ማይ ከላሽን፣ ካብ ፈርኔሎ ታባ ሰላም፣ ዕርዲ ቴስታ ድፋዓት ላጅኢን። ከመይ ኣለኹም ሰብ ስዋራ፣ ግሎብ ምስ እንዳ ስጋ፣ ሰብ ወዲ ጋንታ ኣባ ተኣማመን፣ ምስ ሓሊት ታባ ሃጸይነት፣ ግሎብ ምስ ቮሊቦል። ናብራ ድሕሪ ገድሊ ትኽእልዎ ዶ? ህይወት ልዕሊ መድረኽ ቀዲኩም ደሎ? እቲ እኳ ኣብ ገድሊ ከለና ኣዒንቲና ኪኖ ጸላም ሰዲድና ንበሃሃሎ ዝነበርና። ትዝክርዎ ዶ ከማና? ናጽነት ሕልና ቆንጢጡ፣ ድሌታት ደርዲሩ፣ ካብ ኪዳን እዩ ዘርሕቐካ እሞ፣ ካብ ሕጂ ደኣ ነለልዮ። ካብ ገድሊ ንናጽነት፣ ገድሊ ምስ ሰብነት እዩ ዝብርትዕ እሞ፣ ካብ ሕጂ ደኣ ንግጠሞ እናተባሃሃልና ቃል ክንኣቱ ከለና፣ ከምቲ ኣብ ገድሊ ነዚ ከቢድ ቃልሲ ምስ ነብስኻ ባእሲ ጸይርኩሞ ዶ? ክኢልኩሞ ዶ? ወላስ ኢድኩም ሂብኩም ድሮ መሲልኩሞ? ኣንቱም ጎርቢ ኲናት ዒላ በርዕድ፣ መንፈስኩም ብገሃነም ዘይርዕድ፣ ሰብ መዓሚደ ደቂ ማይ ዒን፣ ብሓንሳብ ዝዓመምኩም ከበሳን መታሕትን፣ ወትሪና ነልዕለኩም፣ ንናፍቐኩም። ከም ወየ ናትና፣ ስም ኣዴና ሃገር፣ መቓብርና ሃገር፣ ብዋጋ ሓርነት ዘይነድሕር እመት፣ ከምኡ ዶ ኣለኹም? ንፈርሕ እወ። ብኸስዐ ተዋሒጥኩም ከይትሰግዱ ብእኽሊ፣ ረሲኣን ከይትኾኑ ዘይህብ መንጣሊ። ከምቲ ካብ መሶቡ ዝልምን ቋሪጣ፣ ብዘይ ልሳኑ ዘውጠጥ ዋጣ። ዕሉል ማዳ ህዝቢ፣ ከስዐ ዝዘመዱ፣ ወደል ኣገልጋሊ፣ ኣሻኽ መሻኽ ኣለንድያ። ትሕቲ ኩርኹሮ ከም ዝግታ ሓተላ፣ ቅድሚ ሞቱ ዝተቐብረ ጊላ፣ ከይትኾኑ ንስከፍ እሞ፣ ደሓር ከኣ ትፍቱፍ ንብሎ። ብደምኩም ዝረወየ ኣዕጽምትኹም ዝተሓጽበ ሃገር፣ ሃገር ክትከብር እያ ዘልኣለም። ከመይ ኣለኹም ሓኔቶት ዓዲ በጊዖ፣ ሰገጥ እኳ ዘይትብሉ ዓለም ክትንዖ። ደቂ ዓዲ ማእለል ምስ እግሪ መኸል፣ ዋላ ህዝቢ ዋላ ሃገር፣ ሰበርቲ ዓረ ዓሊተና መረብ፣ ንረመጽ ተሕምቑ ተኻሉ ናይ ዓሰብ፣ ሓጹር ዓዲ ዕሸ ኣርሓታት ጽሮና፣ ዘናር መፋጥርትኹም ተግርዑ ደመኛ፣ ለይለይ ደቂ ሳዋ ደቂታ ጽንዕቲ ኤርትራዊት ኣደ። ክትወልድን ክትብጁን ጾራ ዝኸበደ፣ ደቂቲ ኳዕናን ኤርትራዊ ኣቦ፣ መሬት እንክትርጋእ ክምህ ዘይብል ሓቦ። ግዕዘይን ግዕዙይን ዶ ትሓጽቡ፣ ጠላምን ልሳን ኣርዮስን ትቕንጥቡ? ወይስ ምስቲ ኣሻኽ ዓጋም ኳኺቶ ሱባኤ፣ ብትኳብ ሕርጋቶ መንነቱ ዝሸጠ፣ መመላእታ ዓመጽ ውሻል ግናይ ግብሪ፣ ብደው እናመተ ቀብሪ ሓዊ ዘሰኒ? ተሳኒኹምን መሲልኩምን፣ ተጣቢቕኩም ትመቱ ከም ክናናን ምናናን። እንተ ንሕና ፍጭም ኢልና ኣሳጉማኹም ነቋምት ዝብል እንክትብሉ መንፈስና የንቀጥቅጥ። ጥልመት ይሓምጠና እሞ ቃንዛና ንውሕጥ፣ ንናፍቖ ኸኣ ዝናርና ዕጥቅና፣ ዕጥቂ ናጽነት፣ ዕጥቂ ሓርነትና። ኣየወ! ብመን ቀደመ፣ ገሌና ናብ ናጽነት፣ ገሌና ናብ ሕልፈት፣ መፈንጠራ እናሰገርና ክንድይቦ ዓቐበት፣ ረመጽ እናለለወና ክንቀዳደም ናብ ሞት፣ ሰብ እናቐበርና ክንጸንዕ ኣብ መሬት። ክላእ! ወየ ሃገር ኮይኑ እምበር፣ ከላእ ይደፈኖ፣ ፈርዶግዶግ እንክትብሉ ብሻቕሎት እንኾኖ። እንተ ትርእዩና ብኣኻትኩም ክንሓስብ ሓመድ እናበልዓና። ኣታ ናፊቕናኩም ካዕቦ ዘይንጸሮ፣ እቲ ምሳኻትኩም ንቕንዘዎ ንጫረቖ፣ ብፍቕርን ብጻይነትን ንማምቖ፣ ገደልን መስገደልን ክነሕምቖ፣ ኣብ ሰናጭሮን እሳትን እንስሕቆ፣ ሕሰሙን ባህትኡን ክንፋረቖ። ኣየወ ናፍቖት ክብርትዕ፣ ካብ ድሩት ኣዒንቲ ማይ ዘንትዕ፣ ልዕሊ ኩሉ ናፍቖት መሰታ፣ ዘይጸገብናዮ ንእስነት ሸሚሙና ኣብ ትዝታ። ኣንታ ከመይ ኣለኹም ማዕጾ ዶብ ዘላምበሳ ሰብኡት ዓዲ ሃኪን፣ ለመምትን ዘለልትን ከም ገበልን ኣነርን፣ ወልዶ መድሕን ህዝቢ ሃገር ዝቋንቋኹም፣ በረኸትን ኢብራሂምን ዛህራን ኣስማይትን። ደቂ ኣስመራ ጻዕዳ ማእከልና ብኹላ፣ ዕባይ ናይ ሰንጀርጆ ውላድ መንደፈራ፣ ባሮንቱ ምስ ፈርቶ ወነንቲ ሓሽከት ቋንቋ፣ ሰብ ከረን ጻዕዳ ናይ ፍረታት በኹራ፣ ደቂ ባጽዕ ደቂ ጎርጉሱም መዛርብቲ ባሕሪ፣ ክንድቲ ጸሓይኩም ዝበዝሓኩም ልግሲ። ውላድ ዓሰብ ደቂ ዓዲ ሰብ፣ ኣብ ረመጽን ቀዝሕን፣ ሰሃሮን ኣሂ ቦምባን መሊስኩም ትሰሓሉ። ብጥምረት ቀላጽምኩም መሊስኩም ትሕይሉ። ሎምኸ ከም ቀደም ደለኹም ወይስ ኣላሺልኩም? ብመንፈስ ዘትጥምቱ ዶስ ምስ ስጋ ሻሪኹም? ብደምኩም ዝረወየ ብኣዕጽምትኹም ዝተሓጽረ ሃገር፣ ሃገር ክትከብር እያ። ነቲ ብበደላ ክብረይ ውርደት ዝዓደገ፣ ብስመይ ክሽቅጥ ዕዳጋ ዝወረደ፣ ደቀይ እናጠመዩ ከብዱ ዘዘቕበበ፣ ኣደይ እናነብዐት ሕቖኡ ዝሃበ፣ ጻንታ እናእወየ እዝኑ ዝዓጸወ፣ ካሕዳን ሃዋርያ ለበዋ ዝመሓወ፣ ጥሙይ እናጥመየ ንነብሱ ዘድለወ፣ መሬት ሕድሪ ተኪቡን ለጊቡን፣ ዝፈላሊ ዕትብቲ ካብ ማህጸን፣ ዓንዲ ደትኾንዎ ትሰቕልዎ ማእገርኩም፣ ሓረግ ክንሱ ገረበ ንኽብለኩም፣ ወይስ ዓገብ ትብሉ ብሓደ ድምጺ፣ ስም ስዉእ ተልዕሉ ትጸንዕዋ ኣብ ሕድሪ። እዚ ንፋስ ናጽነት እናሓንሳብ ግዛዕ ሒዙ እንክሸብብ፣ ገባትን መዋትን እንክበዝሕ፣ ምስሉይን ተበላጽን እንክረብሕ፣ ንዝክሮም እሞ እቶም ወለዲ ማህጸን ጓሕጒሖም ዝሃቡን ዓዲ፣ ምቕሊ ዘየትረፉ ስለ ህዝቢ፣ ስለ ፍትሒ፣ ስለ ርትዒ፣ ቃንዝኦም ይመልእ ጋህስና፣ ጸላም ይኸድኖ ተስፋና፣ ይኸብደና እሞ ሓመድ እምኒ ጭድድ እናበለ ልብና ይደሚ። ግን ከኣ ኣይንቐብጽን። መመሊስና ናብ ልዕሊ ምድሪ ንጸናጸን። በቶም ስጋ ዘይሰዓሮም ዝጸንዑ ኣብ ሕድሮም ንደዓዓስ፣ ትንፋስ ንመልስ፣ ግዜ እንክረብርበና ብትጽቢት ንሕመስ። ኣንቱም ውጻእ እሳት ዘድሓንኩም ቂርቆስን ኢዮልጣን ከመይ ከ ትኾኑ? ትርስዑ ዶ ትዝክሩ? ወይስ ኣብ ዋዕላ ደቀባት ዘረባኹም ጥራይ ትሰምዑ? ንሕና ደኣ ኣርካናት ረሲዕኩም ዓጽመ ስጋ ከይትጽብጽቡ፣ ገ እናተባሃልኩም ከይትጋገዩ፣ ልብኹም ብግዕዝዩ ብመልሓስ ከይትውርዝዩ፣ ሃገር እናማደኹም ቤትኩም ከይተዐርዩ፣ ብሓበን ገዲፍኩም ብራዕዲ ከይትጎዩ፣ ኣብ ሓጋይ ከሪምኩም ኣብ ክረምቲ ከይትሓግዩ፣ ጅግንነት ገዲፍኩም ትካቦ ከይትምነዩ፣ ምድሪ ጅግንነት ብግናይ ከይትሰምዩ፣ ንፈርሕ ንሽቑረር ቀብሪ ሞት ከይንቕበር። ከመይ ኣለኹም መናድቕ ዕርዲ ማቴዎስ ታባ ሃዋርያ? ትዝክርዎ ዶ ክሳብ ዕርገት ትንፋስ ሰሃሮ ክንሕለብ፣ ሓመድ ፈይ ከነብል ኣብቲ ኣርክብ ዘብዘብ፣ እናተዋሓድና ዝተረፍና ክንስዕብ፣ ቃል እናኣተና ስዉእ ከይንርስዕ፣ ሓደ ዝተዓንቀፎ ኩላትና ክንሓሞ፣ ስቓዩን ሓጎሱን ሓቢርና ክንጎስሞ፣ ይረኣየኩም ዶ ሃገር ንኸነጽድቕ፣ ካብ ጎንኹም ክንወድቕ፣ ንዓኻትኩም ኣሚንና ኣብ ጉድጓድ ክንተርፍ፣ ኣለውና ኢልና ብሰላም ክንዓርፍ። ተኸባር ሕጊ ትግብረሎ ለበዋኹም፣ ብሰላም ዕረፉ ሰማእታትና ይሰልብኹም። ተኸባር ሕጊ ትግብረሎ ለበዋኹም፣ ብሰላም ዕረፉ ሰማእታትና ይሰልብኹም። ኩሉ ይረኣየና ወ ልክዕ ከምዚ ሎሚ፣ ዕጥቅና ደሪብኩም ክትውስኹ ስጉሚ፣ መሬት ንኸይትቑርመም፣ ሃገር ንኸይትደሚ፣ እንተ ሎሚ ሎሚ ካብ ነጸላ መንደቕና ላዕላይ ምድሪ፣ በዓል እከለ ሰብ ኮይኖም፣ ክንዮ መትከል ምስ ምንባር ወጊኖም፣ ወርቃዊ ታሪኽ ውሒጦም፣ ናብ ጽውጽዋይ ዘንቢሎም። እና ክንሰምዕ ጸርጸር ንብል እሞ፣ ሕርቃንና ንጎስሞ፣ ማዕተብ ማሕላና ከይብተኽ፣ ጽሑፍ ስዉእ ከይሕከኽ፣ ሸቖጥቆጥ ክንብል ኣይነበር ንነብር። ግን ከኣ ነቶም ሰብ ኪዳን ንጥምት፣ ንሕልዎም ከም ታቦት። ከመይ ኣለኹም ሰብ መርከብና ዕርዲ ትክሴ፣ ሰብ ታባ ውፍያት፣ ግሎብ ምስ ሪጎለ፣ ዕርዲ ሓሙኽሽቲ ሓጻውን ኣንደብ፣ ደቂ ሃጻይነት መስሓሊት ምስ ተከል፣ ታባ ውፍያት ምስ ሳልፈር፣ ኣንቱም ሰብ ጥግሕ ማይ ከላሽን፣ ደምቦቤት ምስ እቲ ተሃመል፣ ሰብ ርባ ምዖ ኣናብር ኣውገት፣ ጎላጉል ክራይ ምስ ዓራታት፣ ዕርዲ እንዳ ቡምባ ምስ ሳይበርያ፣ በሃራት ድፋዕ ኣውቶቡስ ምስ ንያላ። ደሓን ደለኹም ውጻእ መዓት ብጾትና፣ ኪዳን ደመ ትንፋስና፣ ኪዳን መትከል፣ ኪዳን መዋእል። ግርም ወሬና ንሰምዕ፣ ብሓድግና ንኾርዕ። መንነትና ተኾሊዑ፣ ዶብና ብደም ተፈሊጡ፣ ዓለም እኳ እዛ ዓለም ደንዳኒት፣ ሰላ ህይወት ሰላ ሰማእታት፣ ኣሜን ኢላ ምስ ተቐበለት፣ ሰሚዕና ጽቡቕ ስማዕ። ካብ ዝናብ እሳት፣ ካብ ሕሉፍ ከርተት፣ እፎይ ክትብሉ እሞ ሃገር ክትሃንጹ፣ ተመኒናልኩም ኣብ ሰላም ክትበጽሑ። ቀጽሪ መንበርና ክልምልም፣ ረስኒ ምድሪ ከነቕልል፣ ኣብ ኣግራብ ከነጽልል፣ ጎበዛይን ሃብሮምን እናዘከርና ውኻዕካዕ ክንቀባበል፣ ብትዝታ ገድሊ ሸለው ክንብል፣ መንፈስና ኣትሪርና ክንዘልል፣ ወትሩ ኢና እንሓልም። ከመይ ኣለኹም ተናፈቕቲ? ኣለኹም ዶ ከም ቀደም? በዓል ሕጹብ መዓንጣ በዓል ሽደን፣ ትጽመሙ ዶ ከምቲ ናይ ገድሊ? ጓህሪ ተጽሕዩ ብዓቕሊ፣ ዝብል ተቕንዑ ብዕሊ፣ ስስዐ ትልውጡ ናብ ልግሲ፣ ንሓሶት ትቐጽዑ ብሓቂ። ኣለኹም ዶ ከምቲ ናይ ቀደም? ትኽእልዎ ዶ ምስ ዓማጺ ግጥም? ስለ ሃገር፣ ስለ ናጽነት ምጥምጣም፣ ስለ ሓርነት፣ ስለ ርስቲ፣ ትጠኒ ዶ ናብ መስዋእቲ? ኣብዚ ደኣ ትንፋስኩም እዩ ትንፋስና፣ ሰናይኩም እዩ ልዋም ድቃስ ህዝብና። ብነብስና ግዲ ኮይንና ቁጥዓት፣ በሰር ዘይንጻወር ንሓንቲ ካልኢት፣ በቲ ዘይሰመረ ዝን ክንብል፣ በቲ ዝጠለመ እንክንሓምም፣ መንፈስና ይግዕር፣ መቓብርና ይቖርር፣ ጸላም ምስ ከደነና ንጸልኦ ሰፈርና። ኣለኹም ዶ ሰብ ቅያ ዝፈንጠስኩም ዳስ ሓውያ? ህዝቢ ንኽቐድዎ ትስንጥቑ መጋርያ፣ ግብሪ ዝሰልጠኩም ካብ ጽውያ። ኣብቲ ረዚን መዓልቲ ቆብዕኩም ኣውጺእኩም ክደኑ ንዝኽሪ። ብሓበን ዘጢጥና ፍሽኽታ ንለዋወጥ ንሓድሕድና። ኣብ መንጎ እቲ ወግዒ ጸሎት ረዚን ክብሪ፣ ኣብ መንጎ እቲ ህዝቢ ጽንፊ ልቡ ዝጽሊ፣ ንውሑዳት ካልኢታት ምጽዋር ስኢኑ ተብተብ ዝብል ክጽብጽብ ንዋዩ። ርጥሪጥና ዝዕዘር ኣካልዋ ትሪፉ፣ ምስ ገንዘብ ዝሓመመ ሕልና ነጊፉ፣ መንፈስና እንክርእዮ ኣቤት እባ ዘእውዮ። ግናስ ኣለኹምና ንብል፣ ክሳብ ዝደልወኩም ናብ ግዜ ነስተብህል። ከመይ ኣለኹም ደቂ ማይ ላባ? ሰብ ሳሊና ጠያይት ርእሲ ምድሪ፣ ጸጥ ዘበልኩሞ ማያት ቀይሕ ባሕሪ፣ ሰብ ፍልፍል ግንባር ሰሓርቲ ብኹላ፣ ሰብ ምዝላቕ ነቲ ርሑቕ ዝላ፣ ሰሰብ ዝፈንጠስኩም ምስ ትቱዕ ሓጹራ። በዒንቲ መንፈስና ጭልም ኢና ንብል። ከይልክመኩም ንፋስ ገደል፣ ሕሰም ኲናት ከይትርስዑ፣ ካብ ንጽሃት ከይትፍርጥጡ፣ ከከም ኢድካ ከይከውን ግዜኡ፣ ጎዳጉድና ከይብርቅቖ ካብ ስሩ፣ መንፈስና ከይረግፍ ካብ ሰማይ፣ ምድርና ከይትብል ሮማይ። ሰብ ጋሕያት ቦነስ ቢሮ፣ ሓራስ ሓርማዝ ጎልጎል ናሮ፣ ሰብ ታባ 10 ሰብ እንሰ፣ ሰብ ክቦይ ሰብ ግረግር፣ ምቃል ጎድንና ደቂ መሮር፣ ከመይ ኢልና ክንረሳእ? ንስኻትኩም ዶ ትርስዑ? ኣብ ረመጽ ትስዕስዑ፣ ጸብደል ጉማረ ተግርዑ፣ ኣየወት ህይወት። እምነት ምስ ግርህነት፣ ፍቕሪ ምስ ጽንዓት፣ ልግሲ ምስ ብጻይነት፣ ጽጋብ ምስ ጥሜት፣ ጽምጽም በረኻ ተኸትሙ፣ ንሞት ተህድሙ፣ ክንዲ ሰብኩም ትደኽሙ፣ ክንዲ ህዝብኹም ትሓሙ። ኣብ ክንዲ መሬት ዘጋሕ ትብሉ፣ ክጸንሕ የብሉ፣ ክነብር የብሉ፣ ክላዋእ ከመይ ኢሉ ክርሳዕ፣ ጽንዓት እናተመገብና፣ ሓበን እንክንጎስዕ። ብመስዋእትኹም ተሓቢና፣ ቃል ንኣቱ ብስም ጅግና፣ ህልዋይ ኢና ካብ ጓና። ዓረር ኣብ ኣካልኩም፣ ናጽነት ኣብ ዝባንኩም፣ ጼርኩም ዝኣተኹም፣ ሃገርን ናጽነትን ዝሓለኹም፣ ከይተገራህኩም ትነቕሑ፣ በለጽን ተንኮልን ተቃልዑ፣ ግናይ እንክስዕርር ዶ ትቑጥዑ? ምጽማም ብሃደምደም፣ ትብዓት ብኽትዓት፣ መስዋእትነት ብሞት፣ ዕላማ ብረብሓ፣ ብጻይነት ብበለጽ፣ መትከል ብሰንከልከል፣ ጭርቃን ብሕሜታ፣ ወዮ ዋዛ ብቆዮቓ፣ ከይድወን ንሽቑረር፣ ከይደቀስና ንሓድር፣ መልሓስን ግብርን ኣብ ክልተ ጫፍ ከይሰፍር፣ ኣብ ቅርዓት ሰማእቲ ሽፍትነት ከይሰርር፣ ወትሩ ኢና እንጽሊ። ኣብኡ ኢና ዘለና ኣብ መትከል ቀደምና፣ ብኣኻትኩም ዕላልና፣ ካባኻትኩም ትጽቢትና፣ ንዋይ የለን ኣብ መንፈስና፣ ዛዕባ ሃብቲ የለን ኣብ ገዛና፣ ሓበን እዩ መንጸፍና ክዳንና፣ ስጋይ ስጋኻ እዩ መናብርትና፣ ዛንታ ቅያታት እዩ ዘረባና፣ ኣብ ጎዳጉድና ንስእለኩም፣ ኸኣ ከም ህያው ነዕልለኩም፣ ንጽውዖ ኣስማትኩም፣ ኣይረሳዕናዮን ሳጓታትኩም። ወዲ ናስር ወዲ በርሀ፣ ኢራም ምስ ጓል ዓንደለ፣ መውጽኢ ኣፍና ንስኻትኩም፣ ዋሕስ ለበዋና ባዕልኹም። ዝኽርን ክብርን ንሰማእታትና። ብደምኩም ዝረወየ፣ ብኣዕጽምትኹም ዝተመልአ፣